ሰላምታ ናይ ብጻሕኩም ክብራት ተኸታተልቲ ትግራይ ሆራይዘን ነዚ ሰዓት እዚ ዘሰነዳናዮም ዝተፈላለዩ እዋናዊ ዜናታትን ሓደሽቲ ሓበሬታትን ሒዝናልኩም ቀሪብና ኣለና። ንምክታልኩም ብክብሪ ንዕድም። ንቻነልና ሓደሽቲ ዝኾንኩም ተኸታተልትና ድማ ሳብስክራይብ፣ ላይክ፣ ሸር ብምግባር ምሳና ኣባላት ክትኾኑ ንዕድመኩም። ሰናይ ምክትታል። ኣብ ትሕቲ ወረራ ዝፀናሐ ግዛኣታት ዞባ ደቡብ ትግራይ ሓራሙ ፀንስዒቡ ዝወፁ ዘለዉ ሓደሽቲ ምዕባለታትም ብወረርቲ ሓይልታት ፕሮፓጋንዳን ተመዛቢሎም ዝኸዱ ሰላማዊ ሰባት ናብ መረበቶም ይምለሱ ከም ዘለዉ ትገሊጸሎም። ካብ ጣብያታት ወረዳታትን ምምሕዳር ከተማታት ደቡብ ትግራይ ወረርቲ ሓይልታት ብዝሰርሕዎ ፕሮፓጋንዳ ምክንያትም ብ7 ማይዛ 216 ዓ.ም ናብ ከተማ ቆቦ፣ ላሊበላን ስቆጣን ዝተመዛበሉ ሰላማዊ ሰባትም ናብ ከባቢታት ደቡብ ትግራይ ምምላስ ጀሚሮም ኣሎም። እቶም ስምምዕነት ፕሪቶርያ ስዒቡ ካብ ጣብያታት ወረዳታትን ምምሕዳር ከተማታትን ደቡብ ትግራይም ዝወፁ ወረርቲ ሓይልታት ዝርሕዎ ፕሮፓጋንዳ ምፍሻሉ ስዒቦም ኣብ ቆቦም፣ ላሊበላን ስቆጣ ከየላ ሰሪሖም እቶም ተመዛበልቲ ከይምለሱ ይሰርሑ ከም ዘለዉ ተገሊፆም። ሕዚ እውን ብስንኪ ፕሮፓጋንዳ ወረርቲ ሓይልታት ዝተመዛበለን ገበን ዘይብሉ ህዝቢ ክምለስ ከም ዘለዉ ክንገልፅ ንፈቱ ዝብሎም እቶም ነቲ ኩነታት ዘተሓብሩ ዘሎ ወገናትም ብዜካ ከተማ ኣላማጣ ናብ ንቡር ዝተመለስ ግን ጣብያታት ወረዳታትን ምምሕዳር ከተማታትን እንኳዕ ደስ በለክን ይብሎም ከም ፍልፍል ሓበሬታና ደስ የሸናፍ እዮም። ከተማ ኣላማጣ ኣብዚ ሕዝዋን ሙሉእ ብምሉእ ብዝበሃል መንገዲ ኣብ ትሕቲ ሰራዊት ምክልኻልን ፌደራል ፖሊስን ከም ዘላ ዘመላኽቱ ዝረኽብናዮም ፀብጻባትም ሓይልታት ፀጥታ ትግራይ ግን ክሳብ ዶብ ከባቢታት ዋጃ ከም ዘለዉ እዩ ዘመላኽቶም። እዚ ከምዚ ኢሉ እንከሎ ድማ ብወገን ኣዲስ ኣበባ ድማ ሰራዊት ምክልኻል ንሓይልታት ትግራይ ካብተን ሎምቕነም ካብ ወረርቲ ሓራ ዝገብርዎን ከባቢታት ራያ ውፅኢልዎም ተመሊሶም ኣለዉ ዝብሉ ሓበሬታት ይዝርግሓላ። እንትኾነ ግና ብወገንና ዝረኽብናዮ ሓበሬታ ከም ዘመላኽቶ ዝተመለሰ ወይ ድማ ዝወፀ ሓይሊ ትግራይ የለን። ድሕሪ እዚ ግዛኣቱ ንወረርቲ ገዲፉ ዝወፀ ሓይሊ ትግራይ ከምዘየለን ብመሰረት ስምምዕነት ፕሪቶርያም ናብ ንቡር ንክምለስ እዩ ዝስራሕ ዘሎ ይብል ፍልፍል ሓበሬታና። ምስ ፈራሚ ስምምዕነት ፕሪቶርያ ዝኾነ መንግስቲ ፌደራል ምርድዳእ ብምግባር ስራሕቲ ይሳለጡ ከም ዘለዉ ዘመላኽተ ፍልፍል ሓበሬታና ካብ ግፍዕን መከራን ወረርቲ ሓይልታት ሓራ ዝወፀ ህዝብና ኣብ ሓጎስን ተስፋን ከም ዘሎ ኣመልኪቶላ። ምክትል ፕሬዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደም ኣብቲ ንዛዝሞ ዘለና ሰሙን ኣብ ዝሃቦ መግለፂ እቲ ኣብ ዞባ ደቡብ ትግራይ ተጀሚሩ ዘሎ ምውሓስ ሓርነት ግዛኣታት ትግራይ ኣብተን ኣብ ትሕቲ ገበቲ ሓይልታት ዘለዎ ኣከባቢታት ጸለምትን ምዕራብ ትግራይ እውን ብተመሳሳሊ ከም ዝቕጽል ኣብርሂ ምንባሩ ይዝከርም። መንግስቲ ኢትዮጵያ ብዛዕባ ብኤርትራ ዝወረራ ግዛኣታት ትግራይ መሰረት ብምግባር ምላሽ ሂቦም ወሃብ ቃል ሚኒስትር ጉዳያት ወፃኢ ኢትዮጵያ ነቢዩ ተድላ ትማሊ ኣብ ዝሃቦ ሰሙናዊ ጋዜጣዊ መግለፂ ካብ ጋዜጠኛታት ጉዳይ እቶም ብሰራዊት ኤርትራ ዝወረሩ ግዛኣታት ተሓቲቶም ምላሽ ሂቦላ። መንግስቲ ኤርትራ ካብ ዝወረሮም ግዛኣታት ኢትዮጵያ ወይ ድማ ትግራይ ንክወፅም ብተደጋጋሚ ዝቐርበሉ ዘሎ ፃውዒት ዕሽሽ ብምባል ዝወረሮ ከምዘየለን ኣብ ግዛኣቱ ከም ዘሎን ብቀያዲ ስምምዕነት ኣልጀርስም ንሓንሳብን ንሓዋርን ዝተወደአ ጉዳይ ምዃኑ እዩ ዝምግቶም። ኣቶ ነቢዩ ተድላ ኣብ ትማሊ ዝሃቦም መግለፂ ካብ ወገን መንግስቲ ፌደራል ዝብሎም ተደጋጋሚ ምላሻት ዝተፈለየን ንነበር ቀድማ ሚኒስትር ኢትዮጵያ መለስ ዜናውን ህወሓትን ዘፀባርቅዎም ቅዋማት እዩ ኣንፀባሪቆም። ናይ ክልቴን ሃገራት ዶባት ብመሰረት ኣብ ዶባት ዘለዉ ህዝብታት ድሌቶም መሰረት ዝገበረም ንክኸውንን ካብ ክልቴን ሃገራት ዝተዋፀም ኮሚቴ ብምቃም መፍትሒ ከም ዝወሃቦም ወሃብ ቃል ሚኒስትር ጉዳያት ወፃኢ ነቢዩ ተድላ ተዛሪቦሎም። ድሕሪ ኩናት ትግራይ ሰራዊት ኤርትራ ኣትዩ ናብ ኤርትራ ዘካልለን ከባቢታት ዝምልከትም መንግስቲ ብኸመይ ክፈትሖን ዝብል ሕቶም ጋዜጠኛ እዩ እቲ ውሃብ ቃል ኣብ ዶብ ዘለዉ ህዝብታት ብዘሳትፈ መንገዲ ከም ዝፍትሐን ብሰላማዊ ዘተ መዕለብ ንክወሃቦ ብወገን መንግስቲ ኢትዮጵያ ትልሚ ከም ዝተሓዘ ሓቢሩ ዘሎ። ይኹን እምበር ኤርትራ ግን ድሕሪ ሕዚ ናብ ልዝብ ዝኣቱ ኣይኮነን ውዕሊ ኣልጀርስ ዝፈረመሎ እዩ ብምባል ኣብተን ወሪራ ዝሓዘተን ግዛኣታት ትግራይ ግፍዕታት ኣብ ልዕሊ ህዝቢ ብምፍፃም ብሓይሊ ኤርትራውያን ኢኹም ትብሎም እያ ዘላ። እዚ ድማ ናብ ካልእ ዙርያ ግጭት ክእቱ ዝኽእል ምዃኑ ተዓዘብቲ ይገልፅ እዮም። እዚ ከምዚ ኢሉ እንከሎ ድማ ሰራዊት ኤርትራ ብምብራቅ ትግራይ ብበዝሒ ሰራዊቱ ዘራግፍ ዘሎ ኮይኖም ኣብ ሓያሎ ከባቢታት ድማ ድፋዕ ምስራሕ ተፀሚዱ ከም ዝርከብ እዩ ካብቲ ከባቢ ዝረኸብናዮ ሓበሬታ ኣመላኺቱ ዘሎ። እቲ ሰራዊት ኤርትራ ምክልኻል መስመር ኢሉ ዝሰርሐ ዘሎም ብሓያል ኣብ ዝተፈላለዩ ከባቢታት ሎምቕነ ብስፍሓት የካይዶ ከም ዘሎ እዩ ተገሊፆም። ሰራዊት ኤርትራ ተወሳኺ ሓይልን ከበድቲ ኣፅዋራትን ናብ ውሽጢ ትግራይ የፀግዕ ከም ዘሎ ኣብቲ ዝሓለፈ ሰሙን ተገሊፅ እዮም። ብውሕዱ ልዕሊ 40,000 ሰራዊት ኣብ ውሽጢ ላዕለውያን ግዛኣታት ትግራይ እትዩ ኩነታት ተበሊፁ ወሪሩ ከም ዘሎ ዝእመን ሰራዊት ኤርትራ ንስምምዕነት ኣልጀርስ ጥሒሶም ወረራ ፈፂሙ እዩ ዝርከብም። ብንፁር ድማ ብጀካ ኣብቲ ዝሓለፈ ቅነን ተወሰኽቲ ቦታት ዝቋፅረን ከባቢታት ዞባ ምብራቅ ትግራይ 52 ጣብያታት ትግራይ ወሪዶ ሒዙ እዩ ዝርከብ።
ካብ ኤርትራ እናተበገሰ ናብ ወረዳ ታሕታይ ኣድያቦ ብተደጋጋሚ ዝኣቱ ዕስለን በጣኦም ኣብ ልዕሊ ዝተፈላለዩ ኣግራብን ውሱን ውፅኢት ልምዓት መስኖን ጉድኣት የብፅሕ ከም ዘሎ ተገሊጹ። ማይዛ 9216 ዓ.ም ከም ብሓዱሽ ካብ ኤርትራ ዝኣተወ ዕስለን በጣም ኣብ 4 ጣብያት እታ ወረዳ ዓሲሉ ከም ዘሎ ተፈሊጠሎ። ኣብ ዝቕነ ጥራሕ ኣብ ልዕሊ 1220 ሄክታር መሬት ዝተረኣየ ውራር ዕስለን በጣም ኣብ ልዕሊ ኣግራብ ዓየም ጎመሮ መቂዕን ጋባን ከምኡውን ኣብ ልዕሊ ውፅኢታት ልምዓት መስኖ ጉድኣት ከም ዘብፅሐ ኣተሓባሪ ዓውዲ ቁጠባዊ ልምዓት እታ ወረዳ ኣቶ ሕሉፍ ግብረ ስላሰ ገሊፆም። እዚ ብዓቅሚ ወረዳ ንምክልኻል ፃዕድ እንዳተገብረ ዝርከብ እኳ እንትኾኖም ሕዝውን ሓገዝ ክልልን ፌደራልን ከም ዝጠልብ ዝገለፁ ቶም ኣተሓባሪም ብተደጋጋሚ ዘጋጥሙ ዘሎ ወራር ዕስለን በጣ ኦም ብዘላቅነት ንምክልኻል ዝተዋደደ ምርብራብ ዝምልከቶም ኣካላት ከም ዘድለ ገንዚቦም። ኣተሓባሪ ሕርሻ ዞባ ሰሜናዊ ምዕራብ ትግራይ ኣቶ ክብሮም ብስራት ብወገኖም ምስ ኤርትራ ኣብ ዘዳዋ ዝተፈላለያ ወረዳታት ዞባ ተደጋጋሚ ወራር ዕስለን በጣ የጋጥመን ከም ዘሎ ኣረድዮም። እቲ ዘጋጥመ ወራር ዕስለን በጣ ንምክልኻል ኣብቲ ከባቢ ዝቀነየ ጉጅለ ክልልን ፌደራልን ዕቡታት ስራሕቲ ዝሳለጠ እኳ እንትኾኖም እቲ ጉጅለ ዕማም ዛዚብ ምስ ወፀ ድሕሪ 4 መዓልታት ካልእ ወራር ዕስላም በጣ ኣብ ኦም ከም ዘጋጥሞም ኣቶ ክብሮም ተዛሪቦም። ሕዚ እውን እቲ ዝበለፀ መፍትሒ ነፀጋ ኬሚካል ብምዃኖም ንዝምልከቶም ናይ ክልልን ፌደራልን ኣካላት ህፁፅ ፃውዒት ቀሪቡ ከም ዘሎ ኣቶ ክብሮም ወሲኾም ገሊፆም ክብል ዲደብሊዩ ፀብፅበላ። ኣዛዚ ሰራዊት ኬንያ ጀነራል ፍራንሲስ ኦጎላ ብሓደጋ ነፋሪት ሞይቶም። ኣዛ ሰራዊት ኬንያ ጀነራል ፍራንሲስ ኦጎላ ሎሚ ሓሙስ ትማሎ ሓሙስ ብሓደጋ ሄሊኮፕተር ምስ 9 ካልኦት ሰባት ከም ዝመቶም ፕሬዚደንት ኬንያ ዊልያም ሩቶ ኣፍሊጦም። ትማሊ ጋዜጣዊ መግለፂ ዝሃበቶም ፕሬዚደንት ዝዓለት እዚኣ ንኬንያ ከቢድ ግዜ እዩ ክብሉ ገሊፆምዎም። ፕሬዚደንት ሩቶ ኣብ ዝሃቦ ርእቶ ወላይት ሃገርና ሓደ ተባዕ ጀነራል ከሲር ኣላ ሞት ጀነራል ኦጎላ ብሕልፊ ንዓይ ዓብዪ ከይሰራ ኢሎም። ኣዛ ሰራዊት ኬንያ ጀነራል ፍራንሲስ ኦጎሎ ኣብታ ሄሊኮፕተር ምስ ካልኦት 11 ወተሃደራዊ ምኩናት ከም ዝነበረውን ዝወፀ ሓበሬታ ኣመላኪቶላ። እታ ሄሊኮፕተር ምስ ተበገሰት ኣብ ምዕራባዊ ግዛኣት እቲ ሃገር ተሓምሻ ከም ዝተባርዐትም ሚድያ እቲ ሃገር ገሊፅንላ። ኣብቲ ሄሊኮፕተር ዝነበሩ ክልተ ሰባት ካብ ሞት ኣምሊጦም ኣብ ሆስፒታል ከም ዝርከቡውን ፀብፃባት ኣመላኪቶም። እስራኤል ኣብ ልዕሊ ኢራን ከቢድ መጥቃዕቲ ዓፀፈታዊ ምላሽ ኣካይዳ። ኢራን ኣብቲ ዝሓለፈ ሰሙን ኣብ ልዕሊ እስራኤል ብኣማይት ዝቁፅሩ ድሮናትን ሚሳላትን መጥቃዕቲ ድሕሪ ምፍፃማ እስራኤል ሕነ ከም እትፈዲ ኣፍሊጣ ያቅንያ። ይኹን እምበር ብንፁር መዓስ ከም እተካየደላ ዋላ ይገለፅም ዝቕፅል ቀዳሚ ሰንበት ከም እተካየዱ እናተፍርሐ ይቀንዮም። እስራኤል ድማ ናብ ሎሚ ኣብ ዘውግሕ ለይቲ ኣብ ልዕሊ ኢራን መጥቃዕቲ ከም ዘካየደትም ሰበስልጣናት ኣሜሪካ ገሊፆም ኣሎም። እቲ መጥቃዕቲ ድማ ኣብ ውሽጢ ኢራንን ትሕሳት ወይ ድማ እትጥቀመሎም ኣብ ኢራቅን ሱርያን ዝርከቡ ማእኸላት ከም ዝተፈፀመ እዩ ተሓቢሩ ዘሎ። ኣብ ኢራን ካብ ዋና ከተማ ቴህራን ኣስታት 400 ኪሎ ሜትር ንደቡብ ምዕራብ ርሒቓ ኣብ ትርከብ ቀንዲ ከተማ ኢስፋሓን ከቢድ ፍንጀራን መስታን ከም ዝተረኣየ ፀብፀባ ተመላኪቶምሎም። ሰበስልጣናት ኢራን ከም ዝበልዎ ክሊ ኣየር ካብ መጥቃዕቲ ኣየርን ሚሳይላትን እስራኤል ንምክልኻል ዝኽእሉ ቴክኖሎጂታትም ኣክቲቬትድ ከም ዝተገብሩ እዮም ገሊፆም። ይኹን በረቲ ኣብ ከተማ ኢስፋሓን ዝተረኣየ ፍንጀራ ግን ምክንያቱ ኣይፍለጥን ይፃረ ከም ዘሎ ኣቐዲሞም ገሊፆም ከዋላ እንትነብሩም ሕዚ ግን እቲ መጥቃዕቲ ከም ዝተፈፀመ እዩ ተኣሚኑ ዘሎም። እቲ ብእስራኤል ኣብ ልዕሊ ኢራን ዝተካየደ መጥቃዕቲ ግን ኣብ ልዕሊ ማእከል ቀረብ ኒውክሌር ጣብያ ኢራን ከም ዘይኮነ ሰበስልጣናት ኣሜሪካ ዋላ እንተገለፆም ዕላሙኡ ግን ኣብ ልዕሊ መፈልፈሊ ሓይሊ ኒውክሌር ኢራን ከም ዝኾነ እዮም ብዙሓት ሰባት ዝገልፁ ዘሎም። ኣብ ግዝኣት ኢስፋሃን ዘጋጥመ ፍንጀራን መስታን ስዕብ ድማ ኣብ ብዙሓት ከተማታት በረራታት ከም ዝተቋረፀን ፀብፃብ ማዕኸናት ዜና ኢራን ኣመልኪተን። ኣውራጃ ኢስፋሃን ዓብዪ መደበር ኣየር ዓብዪ ምክልኻል ምፍራይ ሚሳይልን ብርክት ዝበሉ ቦታታት ኒውክሌር ዝርከቡላ ምዃና ኣይገለፀም። ተሓጋጋ ፀሓፍ ጉዳያት ወፃኢ ኣሜሪካ ነበር ማርክ ኪሚትም ብዛዕባ ኣገዳስነት ኢስፋሓን ከምኡውን እስራኤል ንምንታይ ንመጥቃዕቲ ከም እትመርፃ ከም እትኽእልን ተዛሪቦሎም። ኢስፋሓን ብመንፅር ስልጠና ምርምርን ገሊኦም ከም ዝብልዎ ከዓ ምዕባለ ኒውክሌራዊ ዓቕምን ብዝለዓለ ደረጃ ማእኸል መደብ ኒውክሌር ኢራን እያ ክብል ይገልፃ ወሲኹ። ስለዚ እስራኤል ክትወቕዖ እትኽእል ቦታ እዩ። ምክንያቱ እቲ ዛዕበየ ፍርሒ እስራኤላውያን ሎሚ ዝቕፅል ሚሳይላት ዘይኮነስም ፅባሕ ዝህሉ ኒውክሌራዊ ዓቕሚ እዩ ይብል እቲ ኣሜሪካዊ ዲፕሎማቶም። ሰበስልጣን ኣሜሪካ ንማዕኸን ዜና ሲቢኤስ ኣብ ዝሃቦ ሓበሬታ ሚሳይል እስራኤል ንኢራን ከም ዘወቕዐት እኳ እንተገለጹም ስፍሓት ናይቲ ምጥቃዕቲ ንጹር ዕላምኡ ከዓ ዕላምኡ ወቕዒ ድዩ ኣይወቕዕን ዝብል ግን ዛጊድ ንጹር ኣይኮነን። ማዕኸናት ዜና ኢራን ምክልኻል እቲ ሃገር 3 ሰብ ኣልቦ ነፈርቲ ኣብ ኢስፋሓን ወቒዑ ከም ዘውደቐም ይገልጹም። እምባርከስ ዝኸበርኩም ተኸታተልቲ ትግራይ ሆራይዘን ንሰዓት እዚ ዘሰናደናዮም ዝተፈላለዩ እዋናዊ ዜናታትን ሓደሽቲ ምዕባለታትን ኣብዛዚምና ኣለና። ንምክትታልኩም ንመስግን። ሰናይ መዓልቲ ይኹነልኩም።